ጨንፈር ሚኒስትር ጥዕና ዞባ ማእከል ከም መቐጠልታ ናይ ጥዕና ህፃናት ንምውሓዝ ከካይዶ ፀንሐ ስሩዕ መደባት ክታበት ቫይታሚን ኤ ንህፃናት ከዕድል ከምኡውን ኣገዳስነት ጸባ ኣደ ዝምልከት ጎስጓስ ንኣዴታት ከካይድ ጀሚሩ እዚ ካብ 21 ክሳብ 25 ታሕሳስ ዝጸንሕ መደብ ምዕዳል ቫይታሚን ኤ ካብ 6 ወርሒ ክሳብ 5 ዓመት ንዝዕድሚኦም ህፃናት ኮይኑ ልዕሊ 82,000 ህፃናት ንምሽፋን መደብ ከም ዘሎ ተፈሊጡ ኣብ ጨንፈር ሚኒስትር ጥዕና ዞባ ማእከል ኣዋሃዲ መደብ ክታበት ኣቶ ገብሩ ሕሩይ ንኤሪና ብዝሃቡ ሓበሬታ እቲ ምዕዳል ኣብ 35 ቀወምትን 350 ጊዜያውያንን ነቕጣታት ጥዕና ይካየድ ከም ዘሎ ብምጥቃስ ወለዲ ናብ ዝቐረበት ትካላት ጥዕና ብምኻድ ንደቆም ከኽትቡ ኣዘኻኺሩ ቫይታሚን ኤ ንህፃናት ካብ ጋህሚ ንምክልኻልን ናይ ምክልኻል ሕማማት ዓቕሚ ንምሕያልን ኣብ ርእሲ ዘለዎ ጥቕሚ ብሕማም ንፍዮን ዝስዕብ መጠን ሞት ብ50 ሚታዊት ብተቕማጥ ዝስዕብ ሞት ድማ ብ40 ሚታዊት ከም ዘጉድል ኣቶ ገብሩ ሕሩይ ብተወሳኺ ገሊጹ ቫይታሚን ኤ ካብ ኣሕምልቲ ፍረታትን ውፅኢት እንስሳታትን ዝርከብ ኣገዳሲ ረቑሒ ንጥዑይ ምዕባለ ሰብነት ኮይኑ ህፃናት ንኩሉ ክረኽቦ ስለ ዘይክእሉ ከም መተካእታ ብመልክዕ ነጥቢ ይወሃብ ከም ዘሎ ይፍለጥ ኣሜሪካዊት ፕሮፌሰር ዘዳለወቶ ንባህልን ኣነባብራን ህዝቢ ኤርትራ ዝገልጽ ምርኢት ትማሊ ምሸት ኣብ ሆቴል ኣስመራ ፓላስ ብሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተኸፊቱ ሙሉእ ትሕዝቱ ጋዜጠኛ ዳናይት ገብረ ህይወት ብመልክዕ ፀብፀባ ዳልየተላ بأمريكاويت بروفيسور بيتي لادوك زتدالون لأنبابران ባህልን ህዝቢ ኤርትራ ዝገልጽ ናይ ቅብኣ ምርኢት ትማሊ 21 ታሕሳስ ብሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተኸፊቱ ኣብ ሆቴል ኣስመራ ፓላስ ኣብ ዝተኻየደ ላዕለዎት ሰበስልጣን መንግስትን ግንባርን ዲፕሎማስያታትን ዕዱማት ኣጋይሽን ኣብ ዝተረኽብሉ መኽፈቲ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል ፕሮፌሰር ቤቲ ካብ ነዊሕ እዋናት ሒዛ መሓዛ ኤርትራ ምዃና እዚ ንምርኢት ቀሪቡ ዘሎ ቅብኣታት ንሃገራዊ ቤተ መዘክር ምውፋያ ድማ መርኣያ ምሕዝነታ ምዃኑ ብምግላጽ ብስም ህዝብን መንግስትን ኤርትራ ምስጋና ኣቕሪቡ ፕሮፌሰር ቤቲ ላዱክ ብወገና ካብተን ዝበፅሓተን ብዙሓት ሃገራት ዓለም ምስ ኤርትራን ህዝባን ፍሉይ ፍቕሪ ከም ዝሓደራ ጠቒሳ ካብ 1994 ኣትሒዛ ኣብ በበይኑ መድረኻት ናብ ኤርትራ ከም እተመላለሰት እዚ ድማ ንባህልን ኣነባብራን ህዝቢ ኤርትራ ብቐረባ ክትፈልጥ ከም ዝሓገዛ ብምጥቃስ ኤርትራ ብጻዕሪ ህዝባን መንግስታን ካብ ሓሙኽሽቲ ኩናት ተንሲኣ ንእተመዝግቦ ዘላ ገስጋስ ብኣድናቆት ከም እተኸታተሎ ተገሊጻ 10 times 10 seasons ናብ ኤርትራ ብውሑድ 10 ግዜ ተመላሊሰ ካብተን ዝበፅሕክወን ብዙሓት ሃገራት ድማ ምስ ኤርትራን ህዝባን ፍሉይ ፍቕሪ ሓዲሩኒ ኣብቲ ፈለማ ንኤርትራ ዝበፅሕ ኩሉ ኣብ ኪናት እያ ነይራ ድሕሪኡ ኣብ ዝተመለስኩሉ ድማ ንስምብራት ኪናት ንምሕዋይ ዘካየደቶ ፃዕርን ውፅኢቱን ብዓይነይ ተኸታቲለዮ እዚዩ ከዓ ፍሉይ ጦብላሕታን ፍቕርን ዘሕደረለይ I don't really have one. They're all like my children. How can you say one is better than another? ቅብኣታተይ ከም ውላደዮም ዝጥምቶምን ዝፈትዎምን ኣዴታት ከበሮ እናሃረማ ቆልዑ ድማ እናተፃወቱ እትገልጽ ሓንቲ ካብ ቅብኣታተይ ንድሕሪ ኪናት ዝነበረ ኩነታት ስለ እትገልጽ ኣዝየ ዝፈትዋ The purpose of this exhibition is ዕላማ ናይዚ ምርኢት ድማ ነቲ ንነዊሕ እዋን ፃዓር ኩሉ መርኣያ ምሕዝነተይ ምስ ህዝቢ ኤርትራ ዝኾነን ቅብኣታተይን ንምርኢት ንምቕራብ እዩ and giving it a home, a permanent home, and feel so grateful that the people in my work will now live with these paintings and have the opportunity to enjoy them. እቲ ክሳብ 27 ታሕሳስ ንምርኢት ክፉት ኮይኑ ዘሎ ቅብኣታትን ንዕንፀይቲ ስራሓትን ዘጠቓልል ምርኢት ካብ 1995 ክሳብ 2016 ዘዳለወቶ ኮይኑ ንህይወት ጉስነት ዓፂድ ኣሰራርሓ ተንኮበት ወግዕቡን ተዘክሮታት ኩናትን ሰላምን ካልእን ዝገልጽ እዩ ተሳተፍቲ ንኩሉ ስራሓታ ድሕሪ ምዕዛብ ፕሮፌሰር ቤቲ ንባህልን ኣነባብራን ኤርትራ ከተጽንዕ ንዘርኣየቶ ተገዳስነትን ንዝወሰደቶ ተበግሶን መጊሶም ኣብ ማይ ሚመን ዞባ ቆሮራ መጽናዕቲ ምዑሪ ኣጠቃቅማ መሬት ተኻይዱ ንትግባር ድሉው ኮይኑ ክምህላው ንትግባር መለሳ መሬት ብዝምልከት ኣብ ዝተኻይደ ኣኼባ ተሓቢሩ ኣመሓዳሪ ዞባ ኣቶ ሳልሕ ማሕሙድ ንዝተማሓየሸ ሕግታት ምሕደራ መሬትን ትግባሪኡን ዝርዝር መብርሂ ድሕሪ ምሃብ እቲ ኣቐዲሙ ዝተኻየደ ምድልዳል ሓላፍ ዘላፍ ከም ዝነበረ ጠቒሱ ነቲ ጸገም ንምፍታሕ ኣብ ቀረባ እዋን ምዑሪ ምድልዳል መሬት ክግበር ምዃኑ ኣረዲዩ ብርሃፁ ኣልሚዑ ዝረብሕ ዜጋ ናይ ተጠቃምነት መሰሉ ዝተሓለወ ከም ዝኾነ ዝሓበረ ኣቶ ሳልሕ ነፍሲ ወከፍ ዜጋ ኣብ ተጠቃምነት መሬት ማዕረ መሰል ማዕረ ዕድልን ግዴታን ከም ዘለዎ ብምብራህ ነቲ ዝካየድ መስርሕ ምድልዳል ንምዕዋት ኩሉ ዜጋ እጃሙ ከበርክት ተላቢዩ ሓረስቶት ኣብ ዝሃብዎ ርእይቶ ክትግበር ተወሲኑ ዘሎ ምድልዳል መሬት ንኩሉ ብምዕሩይነት ዝባፃሕ መሰል ዜጋታት ዘረጋግፅን ክርክራት ዘወግድን ከምኡን እትታውነት ዓብዪ ደረጃ መነባብሮም ኣብ ምምሕያሽ ዝሕግዝ ምዃኑ ብምግላጽ ንምዕዋቱ ድልውነቶም ኣረጋጊፆም
ኣብ ዝተፈላለዩ ሃገራት ዝነብሩ ኤርትራውያን መደባት መኸተን ምሕያልን ልምዓታዊ መደባት ንምዕዋትን ኣበርክቶኦም ከም ዘዕዝዙ ኣረጋጊፆም ከካቦቱ ንዝበፅሐና ሓበሬታ ሃብቶም ፍረዝጊ ኣዳልይዎ ኣሎ ገረ መስቀል ገረዝጊ ሄርካ ቅርበይ ኣብ ዋሽንግተን ዲሲን ከባቢኣን ሕቡራት መንግስታት ኣሜሪካ ከምኡውን ኣብ ዱበይ ሕቡራት ኢማራት ዓረብ ዝነብሩ ኤርትራውያን በብወገኖም ኣብ ሃገራዊ ጉዳያት ከም ዝዘተዩ ከካቦቱ ዝበፅሐና ሓበሬታ ኣመልኪቱ በዚ መሰረት ነበርቲ ዋሽንግተን መደባት መኸተነ ምሕያልን ልምዓታዊ መደባት ብምልኣት ንምዕዋትን ኣበርክቶኦም ንምድንፋዕ ድልዋት ምህላዎም ኣብ ዘካየድዎ ሰሚናር ኣረጋጊፆም ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ አቶ ብርሃነ ገብረ ህይወት ኣብ ዘስምዖ ቃል ልኡላዊ መሬትን ክብረት ህዝብን ዓንዲ ማእከል ዝገበረ ሽርክነታዊ ምትሕግጋዝ መትከላዊ እምነት ዲፕሎማስያዊ ንጥፈታት ኤርትራ ከም ዝኾነ ብምንጻር እዚ ኣካይዳ እዚ ቁኑዕነቱ እናጎልሐ ብምምፁ ብዝሒ መሻርክቲ ይስስን ከም ዘሎ ሓቢሩ አቶ ብርሃነ ስዒቡ ኣብ ወጻኢ ዝነብሩ ዜጋታት መደባት ህዝባዊ ዲፕሎማሲ ብምሕያል ሓቀኛ ምስሊ ሃገሮም ኣብ ምንጽብራቕን መሰረት ዘይብሎም ጥቐነታት ኣብ ምምካትን ኣበርክቶኦም ከደንፍዑ ትፅቢት ከም ዝግበር ኣዘኻኺሩ ተሳተፍቲ ድማ ናብ ሃገር ዝለኣኽ 160 ኤሌክትሮኒካዊ መንበብቲ ኣብ ምግዛእ ዝውዕል $20,800 ከም ዘዋፁ እቲ ዝበፅሐና ሓበሬታ ኣመልኪቱ እዚ ከምዚ ኢሉ እንከሎ ኣምባሳደር ኤርትራ ኣብ ሕቡራት ኢማራት ዓረብ አቶ ዑስማን መሐመድ ዑመር ንኤርትራውያን ነበርቲ ዱበይን ሰሜን ኢማራትን ኣብ ህልው ኩነታት ሃገርን ተራ ዜጋታት ኣብ ምዕዋት መደባት ምኸተን ዘተኮረ ኣኼባ ኣካይዱ ኣምባሳደር ዑስማን ተጻብኦታት ንምምካት ህዝብን መንግስትን ኤርትራ ብልዑል ተወፋይነትን ተጻዋርነትን ይሰርሑ ከም ዘለው ብምብራህ ኣብ ወጻኢ ዝነብሩ ዜጋታት ተርኦም ክዕዝዙ መድረኻዊ ተልእኾ ምዃኑ ኣስሚሩሉ ብጉጅለ ዝመፁ 19 ቤልጂማውያን በጻሕቲ ኣብ ንዞባ ዓዲ ቀይሕ ዝርከብ ጥንታውን ቱሪዝማውን ቦታታት ንምዕዛብ ዑደት ኣካይዶም ንሳቶም ኣብ ዑደቶም ቋሒቶ ዲጋ ሳፊራ ወረድ ድንጊለ መቃብር ግብፂ ከምኡውን ከባቢ ኣብዓን ካልኦት መሰጥቲ ቅርጻ መሬትን ናብ ዝበፅሕሉ ብወኪል ቤተ መዘክር ኣብቲ ንዞባ ኣቶ ኢብራሂም ዑመር መግለፂ ተዋሂቦም ነቶም ወጻእተኛታት ኣብ ዝተዳለወ ናይ ድራር እንግዶት ኣካየደ ስራሕ ምምሕዳር ንዞባ ዓዲ ቀይሕ ኣቶ ሃብተ ኪዳነ ኣብ ዘስምዖ ቃል ኤርትራ ብርቂ ናይ ታሪኽን ባህልን ድሕረ ባይታ እትውንን ሃገር ከም ዝኾነት ኣብ ዝተፈላለየ ቦታታት ዝርከቡ ቅርስታት ድማ ህያው ምስክር ምዃኖም ገሊጹ እቶም ወጻእተኛታት ብግዲኦም ንዝተገብረሎም ኣቀባብላን ንዝተዋህቦም መግለፅን ብምስጋን ታሪኻዊ ቅርስታት ምቹእ ክሊማን ተቐባሊ ጋሻ ህዝብን እቲ ካልእ ዝመሰጦም ጸጋታት ኤርትራ ምዃኑ ሓቢሮም ኣብ ዞባ ዓንሰባ ልግሲ ደም ብሓፈሻ ወለንታዊ ልግሲ ደም ድማ ብፍላይ ንምስሳን ዝተኻየደ ጎስጓሳት ጽቡቕ ውፅኢት ከም ተረኽቦ ሃገራዊ ማሕበር ወለንታውያን ነገስቲ ደም ጨንፈር ዞባ ዓንሰባ ገሊጹ ብ20 ታሕሳስ ኣብ ከተማ ከረን ኣብ ዝተኻየደ ገምጋም ኣቦ ወንበርቲ ጨንፈር ኣቶ መብራህቶም ጥዑማይ ኣብ ዘቕረቦ ጸብጻብ ኣብቲ ዞባ ክልተ ክለባት ባንክ ደም ከም ዘለዋ ኣብዚ ዓመት እዚ ድማ ልዕሊ 5400 ዜጋታት ዝተሳተፍዎ ጎስጓሳት ከም ዝተኻየደ ጠቒሱ ንዝተመዝገበ ዓወት ዓቂብካ ዝያዳ ንምብራኹን ዘለዎ ክለባት ንምስሳንን ምትሕባር ዝምልከተና ኣካላትን ምምሕዳር ዞባን ከይፍለዮም ተማሕፂኖም ረብሓን ኣገዳስነትን ልግሲ ደም ንምስራፅ ኣብ ብሕታውያንን መንግስታውያንን ትካላት ጎስጓስ ክቕፅል ምዃኑ ብምሕባር ድማ ብቐንዶ ኣብ ንኡስ ዞባታት ዒላ በርዒድ ኣተከሌዛንን ሓጋዝን ዘተኮረ ነጥፈታት ከም ዘሎ ብሪሁ ዳይሬክተር ባንክ ደም ኤርትራ አቶ አብርሃም የማንን አቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ አቶ ሳምሶም ገብረ ስላሴን ብጊዶም ዛጊት ተበፂሒ ዘሎ ደረጃ ንቕሓት ዝምስገን ምዃኑ ጠቒሶም ልግሲ ደም ኣብ መንእስያት ከም ባህሊ ክሰርት ብዝለዓለ ክስርሓሉ ምዃኑ ሓቢሮም ሓለፈ ሃማመተ ዞባ ዓንሰባ መንእሰይ ኣዛዝ በረኸት ድማ ኣብቲ ዞባ ዝተረኽበ ብልጫታት ዓቂብካ ኪንኡ ንምስጋም ምትሕባር ዝምልከቶም ኣካላት ክሓዝዝ ተላብዩ ኣብ መዛዘምቲ ኣኼባ ንሰለስተ ብሉፃት ወለንታውያን ለገስቲ ደም ወረቐት ምስክር ተዋሂቡ